شالوم شالوم بيتسب እግዚአብሔር አምላኽ ሰላም ጸጋናይ ክርስቶስ ምስ ኩልኩም እዩ ከመይ ጸኒሕኩም ኣናኹም ሰላሕ ዲኔ ሎም ድማ ነዚ መዓልቲ ዝኸውን ህይወት ቃል ክንካፈል ኢና ሎም ንካፈሎ ንእግዚአብሔር ዝጨንቆዶ አሎ ይስብል ንኣምላኽ ዶ ጨንቆ ነገር አለ ይብሩኻት ሎም ዝነግረኩም ቃል ናይ በሐቂ ኣብ ዝተፋላለየ ጭንቀት ዘለኹም ሰባት ካብ ጭንቀት ትወጽሉ መንገዲ እዩ ምክንያቱ በህይወት በብዙሕ መንገዲ ክንሓልፍ ንኽእል ኢና ገለ በናብራና ንጭነቕ ንህሉ ገለ በሓዳርና ንጭነቕ ንህሉ ገለ ብቁጠባ ንጭነቕ ንህሉ ገለ ብጥዕና ንጭነቕ ንህሉ ገለ በአገልግሎት ንጭነቕ ንህሉ ገለ ብስራሕ ንጭነቕ ንህሉ ገለ ብትምህርት ንጭነቕ ንህሉ ብዝተፈላለየ መንገዲ ናይ ጭንቀት ጎደናታት ንሓልፍ ክንህሉ ንኽእል ኢና ግን እግዚአብሔር አምላኽ ኣብ ህይወት ብምንም ነገር ክንጭነቕ ፍቃዱ ይኮነን ንምንታይ ኢና ንጭነቕ ዘለና ካብቲ ሓደ ንጭነቕ ዘለና ንኣምላኽ ምንም ነገር ከም ዘይጨንቆ ስለዘይ ነስተውዕል ዘለና እዩ እወ ንዓና ክጨንቀና ይኽእል እዩ ምክንያቱ ንሕና ኩሉ ንኽእልን ኢና እቲ ነምልኾ አምላኽ ግን ኩሉ ዝኽእል እሞ ንዕኡ ዝጨንቆ ነገር የለን ስለዚ ነገር ካብ ርእስኩም ኣሕሊፍኩም ናብ እግዚአብሔር ኣምጺኹም ኣብ ኣምላኽ ምርኣይ ተደይ ጀሚርኩም ክጭንቁ ኢኹም ሓቂ እዩ ምክንያቱ እስኹም ጉዱብ ስለዝኾነ ዓቕምኹም መጽሐፍ ቅዱስ ከምዚ ኢሉ ዘፍጥረት 18:14 ንእግዚአብሔር ዝጨንቆ ነገር ኣለዎ ንእግዚአብሔር ዶ ዝጨንቆ ነገር ኣለዎ ንዓመታ ከም ዝቕንያት እዚ ምዱብ ጊዜ ክምለሰከዐ ሳራ ድማ ወዲ ክህልዋ እዩ ሳራ ድማ ወዲ ክህልዋ እዩ በሎም ሪኹም ሳራን አብርሃምን ትደሰምዕዎ ከኣምንዎ ስለዘይከኣሉ እግዚአብሔር አምላኽ ሓደ ነገር ነጊሮም ንኣምላኽ ዶ ትጨንቆ ነገር ኣሎ ኢልዎም ብሩኻት እዚ ኸቢዱ ንትብልዎ ዘለኹም ነገራት ንዓኹም ኢዳ ኣንበር ከቢድ ንዓኹም ኢዳ ኣንበር ደጨንቕ ነትባኹም ዘሎ ኣምላኽ እኮ ኸቢድ ኣይኮነን እሞ ንምንታይ ኣምላኽ ከምዘይብልኩም ንስኹም ትጭንቑ እቶም ብኣምላኽ ዘይኣምኑስ ይጨንቑ እስካሕራይ ምክንያቱ ዝድግፎም የለን ምክንያቱ ዝኣምንዎ ርእሶም ስለዝኾነ ንስኹም ግን ርእስኹም ኣይኮንኩም እንተኣምኑ ንኣምላኽ ኢኹም ተኣምኑ ስለዚ ኩሉ ዝኸብደኩም ዘበለ ናብ ቁምጺኹም ኣውድቅዎ መጽሐፍ ቅዱስ ከምኡ ዝብል ንሱ ይሓልየልኩም እሞ ንኹሉ ሓልየትኩም ናብኡ ኣውድቅዎ ይዝብል ተሰከምዎ ኣይብልን እዩ እንተ ተሰኪምና ይዳ እሞ ክንጭነቕ እንዲና ስለዚ ሎሚ ካብ ዘለኹምዎ ናይ ጭንቀት ጎደና ክትወጹ ትኽእሉ ኢኹም ብኸመይ ክንወፅእ እንተልኩምኒ ቀሊል እዩ እቲ ከቢድኩም ዘሎ ጉዳይ ካባኹም ዓሊኹም ናብ ኣምላኽ ደርቢዎ ብቐሊሉ ካብ ጭንቀት መታን ክትናገፉ ወ ኣምላኸ ይበልዎ ኣነ እዚ ጉዳይ እዚ ኣይክእሎን እየ ንዓኻ ግን ነገር ኩሉ ቀሊል እምቦ ኣሕሊፈ ናባኻ የምፅኦ ኣለኹ ስለዝመለስካለይ ተባረኽ ኢልኩም ኣእዳውኩም ኣልዕልሉ እዚኣ እንተደኣ ጌርኩም ኣምላኽ ሰማይ ኣብ ጉዳይኩም ካብ ጭንቀት ከናግፈኩም ከሎ ክትርእይዎ ኢኹም ብሩኻት ብከለ ነገር ኣይትጨንቑ ዘጨንቆኩም ኩሉ ናብ ኣምላኽ ኣምጽኦ ምክንያቱ ብዙሕ ጊዜ ብናይ ጭንቀት ጎደና ዝሓልፉ ሰባት ንእግዚአብሔር ዘይኮነስ ንርእሶም ኣብቲ ጉዳይ ስለዘእትው እዩ ንኣምላኽ እንደፍቲ ጉዳይ ኣእትውዎ ምክንያቱ ንስኹም ብኣምላኽ ትእመኑ ሰባት ስለዝኾንኩም ናይ እግዚአብሔር ህዝቢ ስለዝኾንኩም ብሓይሊ ኣምላኽ እምበር ብሓይልኹም ኣይትነብሩን ኢኹም ምክንያቱ ኣንተ ዓብ ጎቦ መን ኢኻ ኢልዎ እዩ ኣብ ቅድሚ ዞርባቤል ጎልጎል ክትከውን ኢኻ እዚ ግና ብሓይልን ብኽእለትን ኣይኮነን ብመንፈሰይ እዩ ይስብል ብሩኻት ብመንፈስ ኣምላኽ ይዝከኣል ብመንፈስ ኣምላኽ ንቕድሚት ዝኽየድ ብዓቕምናን ብሓይልናን ኣይኮነን ስለዚ ሓይልኹም ከጨንቐኩም ኣይተፍቅዱሉ እቲ ጉዱብ ዓቕምኹም ከጨንቐኩም ኣይተፍቅዱሉ እቲ ጉዱብ ክእለትኩም ከጨንቐኩም ኣይተፍቅዱሉ እቲ ዘይጉዱብ ናይ ኣምላኽ ሓይሊ ካብ ጭንቀት ሓራኽ ገብረኩም ኣፍቅዱሉ ኣነ ብሓይለይ ኣይነብርኒ ብሓይለይ ዝነብር በሉ ኣነ ብኽእለተይ ኣይነብርኒ ብኽእለተይ ዝነብር በሉ ኣምላኸይ ሓይለይ እዩ ኣምላኸይ ብርሃነይ እዩ ኣምላኸይ ብርትዐዩ ንኽፉእ ከዓ ኣይፈርሕን ይበሉ ከምዚ ጌርኩም ኣፍኩም ክትከፍቱ ምጀመርኩም ጭንቀት ስፍርኡ ገዲፉ ካብ ልብኹም ክወፅእ ከሎ ክትርእይዎ ኢኹም ኣብ ዘለኹም ኢድኩም ዘርጊሕኩም እግዚአብሔር ሓይለይ ኢኻ በልዎ በትስኻት ትበንፅ ጸጋ በልዎ ንኹሉ ይኽእለ ይበልዎ ወኣምላኸይ ይበልዎ ረድኤተይ ንስኻ ኢኻ ነብሰይ ትእመኖ ኣምላኸይ ንስኻ ኢኻ ኣባኻ ይውከል ኣለኹ ኣባኻ ይእመን ኣለኹ ብነገር ኩሉ ድማ ንስኻ ረድኤተይ ስለዝኾንካ የመስግነካ ኣለኹ in Jesus name አሜን ንስኹም ብሉጻትን ክቡራትን ኢኹም ብገለ ነገር ከይትጭነቁ ሻሎም